መኪና ገናሒ በዓል ገዛይ ጉድ ገይሩኒ። በዓል ገዛይ ናይ ጽዕነት መኪና ገናሒ እዩ። ዝተፈላለዩ ዓድታት እናኸደ ይሰርሕ። ምሳይ ዝተፋለጠ እውን ናብ ናትና ዓዲ ብስራሕ ኣብ ዝመጸሉ ግዘ ነበረ። ኣብቲ ግዘ ኣነ ተምሃሪት እየ ነይረ። ኣብ ዘሐጉስ ፍቕሪ ኣቲና። ስርሑ ወዲኡ ናብ ዓዱ ምስ ከደ መሊሰ ዝረኽቦ ኣይመሰለንን ነይሩ። ቁልዕነት ተወሲኽዎ ብንብዓትን ሓዘንን ተፈላሊና። መሊሱ ናብ ዘለኽዎ መጺኡ ከም ዝምርዐወኒ ቃል ዋላ እንተኣተወለይ፣ ኣነ ግና ኣይኣመንክዎን ነይረ። ዋላ እንተዘይኣመንክዎ፣ ግዘ ወሲዱ ምስ ጸንሐ ቃሉ ኣኽቢሩ ክምርዐወኒ መጺኡ። ስድራይ እውን ጽቡቕ ናብራ ከንብረኒ ይኽእል እዩ ኢሎም ስለ ዝሓሰቡ፣ ምንም እንተይሰግኡ ፈቒዶምለይ ተመርዒና። ናብ ኣዲስ ኣበባ ሒዙኒ እውን መጺኡ። ከም ናይ ስድራ ኾነ ከም ናይ ጎረባብቲ ሓሳብ ጽቡቕ ዝተባሃለ ናብራ ምንባር ጀሚርና። እንዳ ገናሒ መኪና ኩሉ ነገር ሙሉእ እዩ። ኣስቤዛ ተይተረፈ ኩሉ ነገር ጽዒኑ የምጸለይ። ኣነ እውን ኣብ ገዛ ዘለዎ ስራሕ ኩሉ ወዳዲኤ ይጽበዮ። መጀመርታ ሓዳር ኣብ ዝወጸናሉ ግዘ እንተበዝሐ 15 መዓልቲ፣ እንተወሒዱ ድማ ኣብ ሰሙን ንገዛ ይመጽእ ነይሩ። ኩልሻብ ንገዛ ኣብ ዝመጸሉ ግዘ ካብ ድግስ ዘይነኣኣስ ገይረ ጽቡቕ ምግብታት በብዓይነቱ ቀሪበ ይጽበዮ። ንሱ እውን በዚ ነገረይ ኩልሻብ ሕጉስ እዩ ነይሩ። ንገዛ እንትመጽእ ተሃንጥዩ ይመጽእ ነይሩ። እንትኸይድ ድማ ክልቴና ሕጉሳት ኣይንኸውንን። ዘይልመድ ነገር ግን የለን። ምስ ተደጋገመ ለሚድናዮ። ንበይነይ ምዃን እናጽልአኒ ምስ መጸ፣ ናይ በዓል ገዛይ ምንኣስ ሓፍቱ ናባና መጽያ ምሳና ምቕማጥ ጀሚራ። ብኸምዚ ኩነታት ብታሕጓስ እናነበርና ናይ መጀመርታ ወድና ናታን ተወለደ። በይነይ ምዃን ሙሉእ ብሙሉእ ዝለቀቐኒ ኣብዚ ግዘ እዩ። ምስ ወደይ ናብዝን ናፍትን እናበልኩ መዓዝ ወጊሑ ከም ዝመሺ ኣይዝከረንን። በዓል ገዛይ እውን ብጣዕሚ ሕጉስ ኮይኑ ንናተይን ንበዓል ገዛይን ስድራ ናይ መጀመርታ ወዲ ውላዶም ስለ ዝኾነ ኩሉ ቤተሰብ ተሓጒሱልና። ክርስትና ክሳብ ዝሓልፍ ገዛና ብሰብ ተመሊኡ ነይሩ። መመስገኒት እየ ኩልሻብ ንፈጣሪ ብዝሃበኒ ነገር ጥራሕ ዘይኮነ ተመንየዮ ብዘይገበረለይ ነገር ኩሉ እየ ዘምስግኖ። ካብ ኩሉ ንላዕሊ ድማ ወላዲት ስለ ዝገበረኒ ኣመና ይምስግኖ። ናይ ትምህርተይ ነገር ጠናጢነ ኩሉ ነገረይ ኣብ ገዛይ ገይረ ንግሆ ተሲኡ ናብ ስራሕ ምስ ዝኸይድ ሰብ ማዕረ ሰዓት ተሲአ ገዛይ እንዳለዓልኩ ክዳን እንዳሓጸብኩ ምግቢ እንዳሰራሕኩ ውዒለ ይምሺ። ኣምሽየ እውን ይድቅስ። መዓልታዊ ናብራይ ኩልሻብ ተመሳሳሊ እዩ። ዋላ እንተኾነ ብጣዕሚ ሕጉስቲ እየ። ናይ በዓል ገዛይ ሓፍቱ ሕዚ እውን ምሳና ኮይና እያ ትመሃር። ካብ ትምህርታ ምስ ተመለሰት ሓደ ሓደ ስራሕ ዋላ ተሓገዘትኒ። ኣብዝሓ ስራሕ ግና ባዕለይ ምስራሕ እዩ ዘሐጉሰኒ። ጎረባብቲ ኩልሻብ እንትርእዩኒ ኣይደኽማን ግዲ እዮም ዝብሉኒ። ገዛይን ወደይን ኩልሻብ ጽሩይ ክኾን እየ ዝደሊ። በዚ ጠባየይ በዓል ገዛይ ኣመና ሕጉስ እዩ። ናታን 2 ዓመት ምስ መለአ ካልኦት ክልተ መናቱ ጽቡቓት ንገዛና ተወሲኾምና። እታ ጓል ዮሃና፣ እቲ ወዲ ድማ ብኣምላክ ይበሃሉ። ንፈጣሪ መሊሰ ንውህብትኡ ካብ ልበይ ኣመስጊነዮ። ተመስገን ኢለ መሊሰ። ንበይነይ ዝነበርኩ ሕዚ ግና ሰፊሕ ገዛ ዘለኒ። ካብዚ ንላዕሊ እንታይ ዓይነት ታሕጓስ ኣሎ? መንታ ቆልዑት ምዕባይ ብጣዕሚ ፈታኒ ነገር ነበረ። ግና ዋላ እንተኾነ ምስ ፈጣሪ ኩሉ ተዓዊተሉ። ሕዚ ኩሎም ዓብዮም እዮም። ናታን 10 ዓመቱ እንተኽብር፣ መናቱ ደቀይ ድማ 7 ዓመቶም ገይሮም ኣብ ትምህርቲ እዮም ዝውዕሉ። ኩልሻብ ምግቢ ምስራሕ፣ ንደቀይ ናብ ቤት ትምህርቲ ምውሳድ፣ መሊስካ ምምጻእ እዩ ስርሐይ። ድኻመይ ኩሉ ደቀይ ጽሩያትን ጥዕንኦም ተሓለወ ምዃኑ እንትዝክር ድኻመይ ይጠፍእ ትዝ ኣይብለንን። ሕጉሳት ኮይና ኣብ ንነብረሉ ሰዓት ፍጹም ሓሲበዮ ዘይፈልጥ ነገር ክሳብ ገዛይ መጺኡ። በዓል ገዛይ መናቱ ደቀይ ምስ ወለድኩ ጠንኪሩ ክሰርሕ ከም ዘለዎ ተዛሪቡኒ። ከም ቀደም ቀልጢፉ ንገዛ ምምጻእ ቀኒሱ ነይሩ። ጽቡቕ ኣብ ዝተባሃለ ገዛ ተኻሪና ንነብር ዋላ እንተኾንና፣ ጠንኪሩ ሰሪሑ ናይ ባዕልና ገዛ ከም ዘድልየና ተዛሪቡ ተሰማሚዕና። ሓደ ሓደ ግዘ ኣብ ሓደ ወርሒ፣ 2 ወርሒ ንገዛ ተይመጸ ይሰርሕ ነይሩ። ብርግጽ ናይ ደቅና በዝሒ እናወሰኸ ምስ መጸ፣ ወጻኢታትና እናበዝሐ ዋላ እንተመጸ፣ ኣንሕና ግን ፍጹም ኣይተጸገምናን ነይርና። ኣብቲ ከተማ ጽቡቕ ዝተባሃለ ናብራ ኢና ንነብር። ሓላፍነት ከም ዝስምዖ ሰብ፣ ሓላፍነት ከም ዘለዎ ወላዲ ድማ ነዊሕ ግዘ ኣብ ስራሕ ምሕላፉ ኣታዊና ንምዕባይ ምዃኑ ኣሚነ፣ 2 ወርሒ ንገዛ እንተይመጸ እንትጠፍእ ብኻሊእ ኣይሓስቦን። ከምቲ ተለመደ ደቀይ ቤት ትምህርቲ ወሲደ ንገዛይ ተመሊሰ ናይ ገዛ ስራሕተይ እንዳገበርኩ እንተለኹ ክልተ ጓል 5 ዓመትን ጓል 3 ዓመትን ዝኾኑ ቆልዑት ሓንቲ መንእሰይ ሒዛቶም መጸት። በረይ ኳሕኲሓ ኣበይ እዩ ዘሎ? ኣበይ ኣሎ? ንዓ ንዓ ውጻእ በልዮ እናበለት ዓውዓው ምባል ጀሚራ። ንመን ኢኺ ደሊኺ ኢለያ። ገዛ ተጋግያ ዝመጸት እዩ መሲሉኒ። ኩሉ ጎረባብቲ ናይታ ሰበይቲ ድምጺ ሰሚዑ ተኣከበ። ሓቂ ዘይኮነስ ድራማ እዩ ዝመስል ነይሩ። ደቃ ምዃኖምን ካብ በዓል ገዛይ ከም ዝወለደቶም ሕዚ ደሃዩ ከም ዘጥፍአላ ደቃ ንበይና ክተዕብዮም ዓቕሚ ከም ዘይብላ ኣብ ቅድሚ እዚ ኩሉ ሰብ ተዛሪባ። ን6 ዓመት ሓዳር መስሪቶም ኣብ ናዝሬት ዝበሃል ዓዲ ከም ዝነብሩ ተዛሪባትኒ። ኩሉ ነገር ሕልሚ መሲሉኒ። ጎረባብተይ ኩሉ ሰብ እዚ ዘረባ ሰሚዑ ተገሪሞም። ግና ከምዚ ዝበለ ዘረባ ሰሚዕኻ ምግራም እንትንእስ እዩ። ኣነ ብጠጠወይ ደሪቐ ተሪፈ። ከመይ ኢሉ ከምዚ ክገብር? ከመይ ኢሉ ከመይ ኢሉ ከምዚ ክገብር ይኽእል? ክልተ ስድራ ቆልዑት ምእማን ኣብኒ። ጎረቤተይ ማማ ዝናሽ ንገዛ ሒዘናና ኣትየን ንዓይን ነታ ኣደ ቆልዑትን። እታ ኣደ ቆልዓ ምዝራብ ኣየቋረጸትን። ብሰላም እናነበርና እንተለና ቅድሚ ሓደ ዓመት እዩ ወፂኡ ዘይተመለሰ። ደቀይ ዘዕብዮም ክሳብ ዝስእን ተሸጊረ ናብ ስድራይ ገዛ ምስ ክልተ ደቀይ ተመሊሰ ኣትየ። ምንባር እውን ጀሚረ ምስኦም። ካብ ሎሚ ጽባሕ ክመጽእ እዩ ኢለ ተጸብየዮ፣ ደልየዮ፣ ጠይቐ። ግና ዋላ ሓደ ሰብ ኣብ ዘሎ ዝበለኒ የለን። ስኢነ ዝዛረበኒ ደሃዩ ዝበኒ ስኢነ። በቃ ሞይቱ እዩ ኢለ እናሓሰብኩ እንተለኹ ሓደ ብርሑቕ ዝፈልጠኒ ሰብ ኣብ ኣዲስ ኣበባ ሓዳር ከም ዘለዎን ደሓን ምዃኑን ተዛሪቡኒ ኢላ እናበኸየት ተዛረበት። ኣነ እውን ይበኪ እየ ዘለኹ። ክቆጻጸሮ ዘይክእሎ ንብዓት ብምዕጉርተይ ይፈስስ። ኣነ እውን ሰለስተ ደቀይ ሒዘ እንትንገላታዕ ተራእዩኒ። ብዙሓት ሰባት ገናሕ መኪና ኣይእመንን እንትብሉ ዋላ እንተሰማዕኹ ዋላ ንደቂቕ ግና ሓሲበዮ ኣይፈልጥን። ኣመና እየ ዝኣምኖ ነይረ። ይቕሬታ ግና ኣነ እውን ህይወት ስለ ዝኸበደኒ እየ ናብዚ መፂአ እምበር ናትኪ ህይወት ከበላሽ ሓሲበ ኣይኮንኩን ኢላ ጠንጢናትኒ ኸደት። ኣብቲ ሰሙን ቁርሲ ቡና ኮይነ ናይ መንደርና መዘራረቢ ደቀይ ከይሰምዑ ዋላ ተፈተንኩ። ካብ ቆልዓ ክሳብ ዓብዪ እቲ ወረ ሰሚዕዎ እዩ። ካብ ፊልድ እንትምለስ ሓዊ መሊአ ተጸብየዮ። እታ ኣደ ቆልዑት ሹማ ጠቒሰ መን እያ ኢለ ኣፍጢጠሉ። ምንም ተይደንገጸ ኣብ ሶፋ ኮፍ ኢሉ ክሳዱ ኣድኒኑ ይቕሬታ ድሌትኪ ዋላ ተበልኪ ሓቂኺ ኢኺ ግና በቃ ኩሉ ሓቂ እዩ ክብል እቲ ሓቂ ተዛሪቡኒ። እቲ ሓቂ ካብ ኣፉ ምስ ወፀ ከም ብሓድሽ ልበይ ተጎዲአ፣ ዓቢደ፣ ተጻሪፈ፣ በኽየ። ግና ምንም ክገብር ኣይክእልን። ንነዊሕ ዓመት ንሓዳረይ ክብል ትምህርቲ ኣይተማሃርኩ ወይ እውን ስራሕ ኣይፈተንኩ። ቀጻሊ ናተይን ናይ ደቀይን ህይወት ኣፍሪሑኒ። ትስእ ኢለ ደቀይ ሒዘ ከይወፅእ ንድሕሪት ጎቲቱኒ። ካብ ዝለመድዎ ጽቡቕ ናብራ እቲ ብጣዕሚ ዝተሓተ ናብራ ከንብሮም ንባዕሉ ኣይክእልን። ምንም ዓይነት ስራሕ የብለይን። ይቕሬታ በዲለኪ እየ፣ ድሌትኪ ቀጽዕኒ ግና ኣይትፈለይኒ እናበለ ኣብ ብርከይ ወዲቑ ለሚኑኒ። ጌጋ እየ ገይረ ኢሉ ኣሚኑ ስለ ተቐበሎ ዋላ እንተተሓጎስኩ ዝገበሮ ነገር ኣሚንካ ምቕባል ግና ግዘ ወሰደለይ። ብይቕረ ኩሉ ነገር ገዲፈዮ ነቶም ካልኦት ደቁ ብቕርሺ እናሓገዝና ምንባር ዋላ እንተቐጸልና እምነተይ ግና ክምልሶ ኣይከኣልኩን። ካብ ሎሚ ጽባሕ ካሊእ ጉድ ይሰምዕ ዶ ይኾነ እንዳበልኩ ክጽበ ጀሚረ። ኣመና ዘሕዝን ስምዒት፣ ዘሕዝን ናብራ ኮይኑኒ። ድሕሪ እዚ ኩሉ ጉድ ኣብ ህይወተይ ተረዳእኽዎ ነገር ገዛ ምውዓለይ ጠቓሚ ዘይምዃኑ ተረዲአ። ወፂአ ክሰርሕ ከም ዘለኒ ክሓስብ ጀሚረ። ዘቋረጽክዎ ትምህርተይ ቀጺለ። መጀመርታ ዲፕሎማይ ቀጺለ ድማ ዲግረይ ሒዘ። ድሕሪ እዚ ኣብ ሓደ ቤት ጽሕፈት ጽቡቕ ብዝተባሃለ ደሞዝ ተኸፊለ ምስራሕ ጀሚረ። ብናይ ባዕለይ ጻዕሪ ኣታዊ ምርካበይ ብጣዕሚ ሕጒሱኒ። ዋላ ተደንጎኹ ኣይርፈድኩን። በዓል ገዛይ እውን እናሓገዘኒ ናብ ዝበቕዐ ደብዚዙ ዝነበረ ኣብ በዓል ገዛይ ዝነበረኒ እምነት ብግዜ ኺደት ብምጥዓሱን ብዝገብሮን ጽቡቕ ነገራትን ናብ ናይ ቀደም ናብራና ተመሊስና። መሊሰ ከም ቀደም ክኣምኖ ጀሚረ። ነዊሕ ግዜ ዋላ እንተወሰደ ክኣምኖ ጀሚረ። ደቁ እናሓገዘን እናሓተተን ምንባር ቀጺልና። ተተዓጊስናዮን እንተዘይቀቲሉናን ኣብ ህይወትና ዘይሓልፍ ምንም ዓይነት ጸገም የለን። ብህይወት ተሓሊና ዝኾነ ይኹን ክብደት፣ ዝኾነ ይኹን ጸገም ክሓልፍ እዩ። ገናሒ መኪና በዓል ገዛይ ጉድ ገይሩኒ።